ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ኣነ ልሙድ ሓውኩም ኣብርሃም ፈልጡ ኣለኹም። ውላድ ዲያስፖራ ሎማዓንቲ መፅኦም ኩሉ ግዜ ክዛረብ ምሳኹም ብዛዕባ ጉዳይ ሃገርና። ስለዚ ናይ ሎማዓንቲ መደብ ቁሩብ ፍልይ ኢሉ እዩ። ማለት ብዙሓት መንእሰይ ኣለዉ ኣብ ሶሻል ሚድያ ተጠርኒፎም ከምዚ ሕጂ ንዓይ ርእኒ ዘለኹም ናቶም ሓሳቦም ገልፁ፣ ወይ ብደርፊ ተኮይኑ ወይ ብግጥሚ ተኮይኑ ወይ ብረፕ ተኮይኑ ብሙዚቃ ተኮይኑ ብትምህርቲ ተኮይኑ ብዝተፈላለየ ነገራት ንርኢ ዘለና ኣብ ሶሻል ሚድያ፣ ብፍላይ ኣብዚ ቲክቶክ ብዙሕ ሰብ እዩ ናብዚ ቲክቶክ ኣቱ ዘሎ። ሕጂ ኣነ ክእርም ኣለኒ፣ መጀመርታ ተዛረብኩ ሓለፈ ግዜ እዚ ቲክቶክ ቁም ነገር የብሉን። ሕጂ ሓለፈ መዓልታት ነዛ ቲክቶክ ዳውንሎድ ገይረ ቁሩብ መርሚረ ኣለኹ። ነቶም ኣብኡ ዘለዉ ኤርትራውያን መንእሰይ ስታርስ ቁሩብ ፈቲሸዮም ኣለኹ። ሕጂ እቲኦም ናይ ብሓቂ ኣነ ክብል ክእል ታለንት እዮም እዚኦም ኤርትራውያን ታለንት ቀሪበልኩም ኣለኹ ሎማዓንቲ። ነቶም ዓበይቲ ቻናላት ከዓ ሓበሬታ፣ ከምዚ እንታይ ሽሙ ፕሊዝ ክብሎም ደልየ ኣለኹ። ማለት ከምዚ ክሕግዙና፣ ንዖም ክሕግዝዎም፣ ንሕብረተሰብ ኤርትራዊ ክሕግዞ። ስምታይ ንሕና ኤርትራውያን እንተኮይንና ናይ ብሓቂ ነቲ ሕብረተሰብ ኤርትራዊ እንታይ ኢና ደልዮ? ናብ ቅድሚት ክመጽእ ክምዕብል። ሕጂ ኣብ ውሽጢ ኤርትራ ዘሎ ጉዳይ በቲ ሓደ ገጽ ኣሎ፣ ግን ኣብዚ ስደት ዘሎ ኣብ ዲያስፖራ ኤርትራዊ ህዝቢ ኣሎ በቲ ሓደ ገጽ። ንሕና ጥራሕ ናብ ውሽጢ ኤርትራ ሆና ክንጥምት ዘለና። ኣብዚ ዲያስፖራ ከማን ዘለዉ መንእሰይ፣ ኣብዚ ዲያስፖራ ዘሎ ኤርትራዊ መንእሰይ ኤርትራዊ ህዝቢ ከማን ናይ ብሓቂ ንዓና ሚዛን ክህልዎ ኣለዎ። ሚዛን ንሕና ብኡ ክሓስብ ኣለና፣ ከመይ ገይሩ እዚ ሕብረተሰብ ክምዕብል ናብ ቅድሚት ክመጽእ ኣብቲ መጻኢ ማለት። እቲ ኣብ ውሽጢ ኤርትራ ካየድ ዘሎ ነገራት ብኡ ክዛረብ ክሓስብ ክልና፣ ግን ካብዚ ኮይና ብዙሕ ክቅይሮ ኣይክልና። እዚ ኣብዚ ዘሎ ህዝቢ ግን ኣብዚ ኮይና ክቅይሮ ክልና፣ ክሕግዞ ክልና፣ ክድግፎ ክልና። ስለዚ እዞም ታለንትስ ኣብቲ ውሽጢ ንሪኦ ዘለና ኣብዚ ቲክቶክ፣ ሶሻል ሚድያ፣ ፌስቡክ፣ ኢንስታግራም እዞም መንእሰይ ሎማዓንቲ ታለንትስ ኣለዉ። ሎማዓንቲ ኩሉ ህዝቢ ብኦም ዛረብ ኣሎ፣ ግን ንሕና ድግፎም እንተኮይንና፣ ብፍላይ እቶም ዓበይቲ ቻናላት ሕጂ ኣብቲ ናተይ ስእሊ ተለጢፍኩም ዘለኹም ሽምኩም ናይ ኩላትኩም ክዛረቦ የድልየንን ይፈልጥኩም ኣለዉ። ካብ ብዙሓት ካልኦት ብዙሕ ሰብስክራይበር ዘለኩም ነዞም መንእሰይ ንስኹም ክትድግፍዎም ክእል ኣለኩም። ኣብቲ ናትኩም ፕሮግራም ኣብቲ ናትኩም መደባት ከምፅዎም ክእል ኣለኩም። ሕጂ ኣለዋ ንፉዓት ናይ ዜና ዛረባ መንእሰይ ፅቡቅ ከምኡ ፍትና። ስምታይ እዚን ኣብቲ ናይ ዜና ቻናላት ሰርሓ የለዋን ወይ ኣብኡ መደባት ዝርግሓ የለዋን። ሓንቲ መዓልቲ ንዕን መፀን የለን። ፎር ኤግዛምፕል ሽዑ ኣለዉ ናይ ፍልጠት ናይ ኤዱኬሽን ቻናላት ከም ሰልጠነ ዓቢ ሓውና ሕጂ ኣብኡ እዚኦም ብትምህርቲ ኢሎም ዛረቡ ዘለዉ፣ ብትምህርቲ ገይሮም ጉስጉሱ ዘለዉ ስምታይ ናብኡ ዕድሞም የለሃን። እቶም ናይ ዜናታት ኣብቲ ናይ ኣሰና ወይ ኣለና ሚድያ ቲፋው ወይ ጀይ ስቱዲዮ እዞም ናይ ዜና ሰርሑ ስምታይ ንዖም ከምፅኦም የለኹምን። እቲ ከዓ ከምዚ ናይ ፍልጠት ናይ ኤዱኬሽናል ትምህርቲ ገብሩ ከዓ ስምታይ ናብኡ መፁ የለውን። ሕጂ ብሓፂሩ ባዕሎም ሕሰበሉ እቶም ዓበይቲ ቻናላት። ኣነ ስለ ዓቕሚ ዘይብለይ ናይ ቋንቋ ስለ ጉድለት ዘሎ ኣነ ስደት ተወሊደ የስ ካብ ሕጂ ከምኡ ኣይገበርኩን፣ ግን ካብ ሕጂ ከምኡ ክገብር ክፍትን እየ። ሕጂ እዞም ሓሙሽተ ኣነ ብጣዕሚ ንዓይ ደስ በሎኒ ኣብዚ ሕጂ በዚ መጀመርታ ፈተሽክዎ ማለት ኣብዚ ቲክቶክ፣ ከርእየኩም እየ። ኣብ መጀመርታ ደረጃ ሓንቲ ጓል ኣላ፣ ብጣዕሚ ንዓይ ደስ ኢሉኒ እቲ ናታ ኣክሽን ምስዕሳዕ፣ ናታ ዳንስ ስኪልስ ናይ ከምኡ ብጣዕሚ ንፍዕቲ እያ። ካብ ኣምላኽ ካብ ተፈጥሮ መፂዋ ኣሎ ህያብ ናይ ምስዕሳዕ፣ ናይ ኣክሽን፣ ናይ ሪኣክሽን ኣብ ሙዚክ ብጣዕሚ ብጣዕሚ ደስ ዝብለካ ጓል። ስለዚ እዛ ጓል ሕጂ በዚ ናታ ታለንት ቀልጢፋ ሸደድ ክብል ክእል። ስምታይ ናይ ሳዕስዒት ከምዚ ንፉዕ ተኮይንካ ኣለዉ፣ ኣብ ዲስኮ ዝሰርሑ ሰባት፣ ናይ ዲስኮ ዓይነት ኣካይዳ ዘለዎም፣ ኣበይ ብዙሕ መስተ ሰብ ሰቲ፣ ኣበይ ብዙሕ ድራግስ ሰብ ወስድ፣ ብዙሕ ወልፍታት ዘለዎ ቢዝነስ እዩ እዚ ናይ ዲስኮ፣ ናይ ሙዚቃ ናይ ሙዚቃ። ሕጂ ናብኡ ተወሲዶማ እቶም ጌጋ ሰባት ተኮይኖም ማለት እሳ ኣብ ናይ መስተ ነገራት ኣብ ከምዚ ዓይነት ነገራት ክትጠፍእ ክኢላ። ስለዚ ነዛ ጓል ኣነ ተስፋ ገብር ንሕና ክሕግዛ ክእል በዚ ናታ ታለንት ኣምላኽ ዝሃባ ናብ ገለ ፅቡቅ መደባት ክእትዋ፣ በዚ ዓብዪ ቻናላት ዘለዎ ኣብ ኤርትራ ማለት፣ ንኤርትራዊ ህዝቢ ኣብዚ ዲያስፖራ ማለት ንሕልት ንዓኹም ሓኒ እዮብ ሽማ። የጸኒኩም ምሳኹም እምበር ኣብ ዘይሰመረ ሓሳባተይ ጽንዓት ኢኻካ ጉዱል ልበይ። ጽንዓት ኢኻካ ጉዱል ውሽጠይ። ቻው ቻው ክብለኪ እየ ቻው ቻው፣ ቻው ቻው ክብለኪ እየ ቻው። ምስልኹም መቐረቱ ፍቕርኺ ተስፋታት፣ ሰሓቅኪ ደስታታት፣ ቆፎኺ ናፍቖቱ። ክርስዖ እየ እዋይ ክርስዖ፣ ክርስዖ እየ እዋይ ክርስዖ። ጀሚርክዮ ዶ ናብራ ክኾነካ ዶ ምበልክኒ? ኣጀሚርኪ ንኽጠልምኒ ሓሳብና ዶ ነይሩ ሕልምና? ከምኡ ዶ ነይሩ ባግና? ከምኡ ዶ ነይሩ? ዝረኣናያ ናይ ብሓቂ ብጣዕሚ ጽቡቅ እያ ስዕስዕ። ሃኒ ኢዮብ ኢላ እያ ኣቱ ኣብቲ እንታይ ሽሙ ቲክቶክ። ስለዚ ነዛ ጓል ኣብ ከምዚ ጽቡቅ መደባት ናይ ሙዚቃ ዘለዎ ኣብ ደርፍታት ዓቢ ደርፍታት ዘሎ ናይዚ ኣብ ዲያስፖራ ደርፍ ዘሎ መንእሰይ ወይ ደራፊ ከም ዓንዲት ኦግባይ እዞም ዓበይቲ ዘለኹም ንዓ ተዓዲምኩማ ኣብኡ ተእቲኹማ ቁም ነገር ዘለዋ መደባት ትሂብኩማ ክቅጽሎ ክእል እያ እዚ ናታ ታለንትስ። ንሓደ መንእሰይ ሕግዞ እንተኮይንካ ድግፎ እንተኮይንካ ናብ ዘየድልዮ ነገራት እዩ ክኣቱ ስምዒት ተስፋ ክቆርጽ። ሕጂ ኩሉ ሰብ ንዓ ድግፋ ኣሎ፣ ሓደ መዓልቲ ግን እቲ ሰብ ክድርብያ እዩ። ከምኡ እዩ ኣብዚ ቢዝነስ። ሎማዓንቲ ኩሉ ድግፈካ ጽባሕ ኩሉ ድርብየካ። ሽዑ እንታይ ንዓ ስማዓ ግን እሳ ሽዑ ክሓዝን እያ። ንዓ ውላ ሓደ ይሕግዛኒ ሽዑ። ስለዚ ሕጂ ቅድሚ እሳ ክጸድፍ ናብ ዘየድልያ ነገራት ናብ ወልፍታት ወይ ከምዚ ዓይነት ዲስኮ ፕሮግራማት ኣብ ጽቡቅ መደባት ነእትዋ። ኣብ ካልኣይ ደረጃ እዛ ንእሽቶ ጓል ሃሩ ተክለ ማርያም ኢላ ኣቱ። ብዙሓት ብኣዛረብ ነርኩም ግጥሚ ሓንሳብ ተዛሪባ ብዛዕባ ኣስላም እወ ተጋግያ ሃይማኖት ምጽራፍ ጌጋ እዩ። ሃማን ካልኦት ካብቲ ጸቢብ ርእሲ ዘለዎም ኣስላም ንክርስቲያን ተጸሪፎም ብቅድሚኡ ብኡ ተተንኪፋ ምናልባት ገይራቶ ግን ንእሽቶ ሓፍትና ስለ ዝኾነት ክሕግዛ ኣለና። እቲ ናታ ግጥሚ ብጣዕሚ ብርቱዕ እዩ። ብጣዕሚ በቲ ናታ ዕድመ ነቲ ናታ ዕድመ ናብ ቅድሚት ከይዳ ኣላ። ነዛ ጓል ብጣዕሚ ክሕግዛ ኣለና። እዚ ናታ ግጥሚ ስለ ትምህርቲ ዘለዎ ከምኡ ከዓ ስለሳ ኢንተረስት ዘለዋ ሕጂ ኣብዚ ዕድመ ንዓ ኣብኡ ክደፍኣ ኣለና ክሕግዛ ኣለና። ስለዚ ንህለት ንዓኹም ሃሩ ተክለ ማርያም። ኣነስ ገሪምኒ ናይዘን ኣዴታት ዓበይቲ ንሓቂ ረጊፀን ኣብ ሓሶት ደበልቲ። ጅግና ይብልኦ ነዚ ኣረሚን ዓማፂ ንጀጋኑ ዘጥፍእ መዓልቲ መዓልቲ። ብሩር ይብልኦ ንበራውር ዝስውር ኣትን ኣዴታት። የሕዋትክን ኣብ ሸላ ንስኽን ኣብ ኣስካላ፣ ህዝብኽን ኣብ ጸላም ንስኽን ኣብ ብርሃን፣ ንስኽን ሰትያ ጽሩይ ማይ፣ ህዝብኽን ይሓርር ብጽምኢ ማይ። ንስኽን ትሽለማ ኣዋርቕ ኣዴታተይ ይርዳኣ ኣብ ኣዋርሕ። ኣትን ኣብ ስደት ነበርቲ ሒና ገዲፍክን ትውዕላ ኩሕሊ ምሕሊ። ንእስያስ ተምልኻ ንጥፍኣት ትመርሓ። ኣነስ ክሓተኩም እቶም ጀጋኑ ዝነበርኩም ዓበይትኹም ንኣሽኹም ኣብ ኤሮጳ ኣብ ስደት ኣብ ዓዲ ጓና ትነብሩ ዘለኹም ካብ ማእሰርቲ ካብቲ ጸላም ካብ ጭኾና ካብቲ ሸላ ዝወጻእኩም ብኣየር ይኹን ብሰሃራ ብባሕሪ ይኹን ብእግሪ ዝወጻእኩም ካብቲ ጨካን መራሒኹም ሓቂ ፍትሒ ሰብኣውነት ናጽነት ዝተመንጠልኩም ብገዛእ ሃገርኩም ካብታ ማሙቕ ገዛኹም ስደት ዘምራሕኹም ኣብ ስደት ኣብ ዓዲ ቁሪ ትነብሩ ዘለኹም ብሰንኪ እቲ ጨካን ሓላፊኹም ኣብ ሰሃራ ኣብ ባሕሪ የሕዋትኩም ዝቐበርኩም ሕጂ ግን ነዚ ኩሉ ረሲዕኩም ሓሶት ኮይኑ መተርኣስኩም ሕድሪ እቲ ጅግና የሱስኩም እስያስ ኮይኑ መጽረይ ኣፍኩም ንዑ ተመለሱ ንሓቂ ተተርኣሱ። እወ ከም ትረኣኹማ ሕጂ ሃማ ዝሓለፈት ቪድዮ ኣብ ቲክቶክ ርእያ ናታ ብጣዕሚ ተሰፈትይዎ። ስለዚ ነደግፋ ንሓግዛ ንእሽቶ ሓፍትና እሰብ ጋገ እዩ ብኢልኩም ክጸልዋ ብልኩም ሃማ ኤርትራውያን ኣስላም ኣሕዋትና ክድግፍዋ ክእል ኣለኩም። ንእሽቶ ሓፍትና እያ። ሕጂ ኣብ ሳልሳይ ደረጃ እዚኣ ብጣዕሚ ፍልጥቲ እያ። ብዙሕ ግዜ ርእያ ኣብቲ ፌስቡክ ሃማን ብዙሕ ሰብ እዩ ዘርጊሕዋ። ሃኒ ሃማን ደጊማ ሹማ ግን ዮርዲ ናታ ልክዕ ሹማ ከምኡ እያ ተረዳእኒ ማለት ኩልና ሃኒ ሹመን ኮይኑ ግን እዚኣ ብጣዕሚ ጽቡቅ ቅርጺ ኣለዋ። ገጻ ብጣዕሚ ጽብቕቲ እያ። እቲ ኣብቲ ሙዚቃ ተኮይኑ ወይ ከምዚ ናይ ዛረባ ገለ ናይ ፊልም ደግሞ ተኮይና ጥራሕ ብኣፋ ብጣዕሚ እቲ ኣክሽን ናይ ገጻ ትሪኦ እቲ ቅርጺ ናይ ገጻ እቲ ጌስቲክ እቲ ሚሚክ ብጣዕሚ ላዕሊ ደረጃ እዩ፣ ሃይ ክላስ። ስለዚ ባዕላ ዩቱብ ቻነል ከፊታ ክኸውን ክእል እዩ፣ ግን ንእሽቶ ስለ ዝኾነት ሓገዝ ከድልያ እዩ። እዞም ዓበይቲ ናይ ፊልማት ዝሰርሑ ኤርትራውያን ሃማን ኣብ ካልእ ሃገራት ኮይንኩም ነዛ ጓል ሕጂ ክሕግዝዋ ኣለኩም። ናይ ብሓቂ ብለኩም ኣለኹ፣ ድፍእዋ፣ ነዚኣ ፑሽ ግበሩ፣ ኣብ ጽቡቅ መደባት እትዋ፣ ዓቢ ስታር ክኸውን ክእል ኣብ ናይ ፊልም ፕሮዳክሽንስ። ብፍላይ ሃማን ሰምዓኒ ተኮይንኪ ዮርዲ ወይ ሃኒ ሹምኪ ኣብቲ ሃገር ዘለሂ እቲ ቋንቋ ተማሃርዮ ኣብኡ ሃማን ፈትኒ ክዕወቲ። ማለት ሕጂ ኣብ ጀርመን ኣለሂ ተኮይንኪ ጀርመን ተማሃሪ፣ ምእቲ ኣብቲ ናይ ጀርመን ሃማን ኤክቶር ክሰርሒ። ብጣዕሚ ብጣዕሚ ታሌንት ኣለኪ ካብ ተፈጠሮ ኣምላኽ ሂቡኪ፣ ስለዚ ቀጽልዮ። ናይ ብሓቂ ሪስፔክት። ንህለት ረእይዋ፣ ኩላትኩም ኦልሬዲ ፈልጥዋ ኢኹም። Have fun። ኣንቲ ደመት ትማሊ ምሳኺ ሓዲረልኪ። ኣበይ? ኣብ ሕልመይ ግዲ። ዝሃልብስ? እንተ ግዳ በሊ። ዓዲ ሕቖና ሂብናያ ንኸደልኪ። ናበይ? ህንደ ልመዲ። እንታይ ኮይና ኣንቲ? ኣብዚ ቅድሜና ኣብለኪ እዛ ወርሒ ቆሎ ኣትመስለልኪ ቅድሚ ቅድመና ተብርሀልና፣ ቅድሚ ቅድመና ተብርሀልና። ንሕና ንኸይድ። እይ፣ እዋን ዘይብሉ ዲኸ? እንታይ ተዓብስ እዋን እዩ? ህንደ ግዳ ልመዲ። እንታይ ኣንታ ኩሉፍ ኩሉፍ ተብለኒ? እውይ ኣብርሃለይ። እውይ ኣዙቺ። ከመይ ሓዲርካ ፍቕረይ መዓረይ? ሳላ ጸሎትክ እንታይ ከይከውን ኣዙቺ። ኣይትኣቱን ዲኻ ደኣ ስራሕ? ርእሰይ ቁሩብ ተጸሊኣትንስ ዘገም ኢለ ክኣቱ ደልየ ኣለኹ። ኣይዶንግ በል ከይናፍቐካ። ኣይዶንጉን እየ ኣዜበይ። እወ፣ ነዛ ኩላትኩም ፈልጥዋ ኢኹም፣ ብጣዕሚ ዓቢ ታለንት እያ፣ ፍልጥቲ እያ፣ ፍትውቲ እያ። ስለዚ ብዙሕ ሰብ ንሓደ ተደጊፍዎ ናይ ግድን ንሕና ከማን ከም ሕብረተሰብ ኤርትራውያን ክሕጎስ ኣለና። ከምዚ ሓደ ታለንት ኣብ መንጎና ዘሎ ነዚ ክደፍኦ ክእል ኣለና። ከም ትፈልጥኩም መንእሰይ ወላ ሓደ ድጉፎ እንተኮይኑ ኣብቲ ንእሽቶ ዕድመ ዘሎ ማለት ኣብቲ ግዜ ሕጂ ኩሉ ሰብ ንዑ ፈትዎ ኣሎ፣ ኣብቲ ሃይ ፖዚሽን ኣላ ሕጂ። ሕጂ ንሕና ይሕግዛ እንተኮይና ከምኡ ኢላ ክጸድፍ ክኢላ። ተጸዲፋ ኩለኹም ገዲፍኩማ ከይድኩም። ተረዲእኩም? እዚ ጸገም ሕጂ ሽዑ ንሕና እዞም መንእሰይ ከትፎም ኣለና። ንሕና ንዖም ድጉፎም ናብ ላዕሊ ሃፍ ከብሎም፣ ላዕሊ ምስ መጹ ኸዓ ኣይሕግዞም እንተኮይና ሓደ መዓልቲ ክወድእ እዩ ሰብ። ግን ኣብ ጽቡቅ መደባት ተኣትያ ኣብ ከም እዚ ናታ ሆቢ ንስራሕ ተገይራቶ ሽዑ ኖርማሊ ኣብ ላይፍ ኩሉ ሳዕ ላዕልን ታሕትን እዩ ከይድ ትጉዕዞ። ስለዚ ኣብ ስራሕ ተኣትያ ተጸዲፋ ከማን ፕሮፌሽናልስ ምስ ኣለዉ ናታ ቲም ኣለዋ፣ ንዓት ክድጉፍዋ እዮም፣ ኩሉ ግዜ ክሕግዝዋ እዮም። ሽዑ ኸዓ እዚኣ ሓፍትና ክልተ ንሕዋት እየን፣ ሙፂ ብርሃን ኢለን ኣትዋ። ብትምህርቲ እየን ብርቱዓት እየን። ናይ ትምህርቲ ናይ ፍልጠት ትፈልጡ ዶ ኢለን እየን ጉስጉሳ ርእየን ብዙሕ ቪድዮታት ናተን ኣብ ዩቲዩብ ሃማ ርእየ ነይረ ናተን ቪድዮታት። ቁሩብ ሰብ ይሪኦ ዘሎ ግን እቲ ናተን ኣይድያ እቲ ናተን ሓሳብ ብጣዕሚ ብርቱዕ እዩ። ናይ ፍልጠት ናይ ኤዱኬሽናል ቻነል እየን ክፈጥራ ደልየን ዘለዋ፣ ግን እቲ ሰብ ደፍአን የለን፣ ሕግዘን የለን። ብጣዕሚ ዝሕዝን እዩ። ኣብ ዘየድልየኩም ነገራት ናይ ጸርፊ፣ ናይ መስተ፣ ናይ ፓርቲ ኩላትኩም መጺኹም ነቲ ነገር ርእይዎ። ግን ከምዚ ምሁራት ተመጽየን ወይ ናይ ትምህርቲ ነገራት ኩስኩሳ ተደልየን ወላ ሓደ ድግፈን የለን። ዝሕዝን እዩ። ስለዚ ረእይወን እዘን ክልተ ኣሕዋት ናይ ክልተን ሓንቲ ቪድዮ ክትወልኩኒ ብጣዕሚ ጽቡቅ ኮንሰፕት ኣለወን። ብፍላይ ሰልጠነ ዓቢ ሓውና ሰልጠነ ተፈታዊ ነዘን ሰሓው ሰደን ኣብቲ ናትካ ፕሮግራም መደባት ከም ገለ ኢልካ ክእትወን ፈትን። ማለት ከም ሕበረታ ናይ ሕቶታት ናይ ሕቶ መልሲ ፕሮግራም ወይ ገለ ከም ዝፍጠር ንዕና እዋ ስራሕ እየን ብለካ ኣለኹ። ኩሉ ሕብረተሰብ ኤርትራዊ በዚ ክመሃር ክእል እዩ፣ ክዕወት ክእል እዩ፣ ክምዕብል ክእል እዩ። ስለዚ ንስምዓየ ነዘን ክልተ ኣሕዋትና። ቀትሪ ቀም ምባል ወይ ከዓ ምድቃስ ማለት እዩ። ፍሬሽ ከም ዝገብረኩም ከምኡ ከዓ ኣብቲ ትዓይይዎ ዘለኹም ስራሕ ከዓ ጽቡቅ ፎከስ ከም ትገብሩ ከም ዝገብረኩም ትፈልጡ ዶ? ከዓ ኣኻልብ ካንሰር ክጨንዉ ከም ዝኽእሉ ብትንፋስ ወይ ከዓ ብቆርበት ወይ ከዓ ብረሃፅ ወይ ከዓ ብዝተፈላለየ ገይሮም ክፈልጡ ከም ዝኽእሉ። መዓልታዊ ምንቅስቃስ ወይ ከዓ ኤክሰርሳይዝ ምግባር ማለት እዩ ካብ ልቢ ሕማም ወይ ከዓ ካብ ልቢ ድኻም ከም ዘድሕነኩም ትፈልጡ ዶ? ዳርክ ቾኮሌት ከዓኒ ካብ ዝተፈላለየ ዓይነት ሕማም ናይ ልቢ ማለት እዩ ክከላኸለልኩም ከም ዝኽእል ትፈልጡ ዶ? ኩሉ ግዜ ማለት እዩ ድሕሪ መግቢ ምብላዕ ማስቲካ ምሕያኽ ማለት እዩ ካብ ልቢ ምቅጻል ወይ ከዓ ካብ ናይ ልቢ ጋስትራይት ከም ዝከላኸሉና ትፈልጡ ዶ? እቲ ምራቕ ናይቲ ማስቲካ ማለት እዩ እቲ ኣሲድ ናብቲ ልብና ዝኸይድ ካብኡ ከም ዝከላኸለልና ከምኡ ከዓኒ ካብቲ ልብና ማለት እዩ ጋስትራይት መሓዝ ወይ ከዓኒ ካብቲ ምቅጻል። ትፈልጡ ዶ? ቺፕስ ከዓ ካብ ዓለምና ዝርከቡ ዓይነት መግብታት ማለት እዩ ሚዛን ንኽንውስኽ ዝገብረና ዓይነት መግቢ ከም ዝኾነ። ትፈልጡ ዶ ኤርትራውያን ተጋደልቲ ካራተ ይመሃሩ ከም ዝነበሩ? እዚ ብድሕረይ ትርእይዎ ዘለኹም ሃርነቡ ቺባ ዝበሃል ካብ ቶክዮ ጃፓን ዝመጸ ናይ ካራተ መምህር ኣብ 1979 ንኣስታት 700 ተጋደልቲ ካራተ ክምህር ክኢሉ። ብዛዕባ እዚ ዝያዳ ከተንብቡ ተደሊኹም ኩሉ እቲ ሊንክ ማለት እዩ ኣብዚኣ ሙዚት ብርሃነ ትበሃል ፌስቡክ ፔጅ ኣብኡ ክገድፎ እየ፣ ኣብኡ ኣቲኹም ከተንብቦ ትኽእሉ። እዎ ከምቲ ረኣናየን እተን ክልተ ኣሕዋት ብጣዕሚ በላሓት እየን፣ ብጣዕሚ ንፉዓት እየን። እቲ ናተን ጎስጋስ ከዓ ብጣዕሚ ቁም ነገር እዩ ዘለዎ ነቲ ሕብረተሰብ ብምሉእ ንእሽቶን ዓብን ናይ ኤርትራ። ስለዚ ንሕና ንዐን ክሕግዘን ክድግፈን ክእል ኣለና። ብፍላይ ብናተይ ርእይቶ ሰልጠነ ተፈታዊ እስኻ ኣብቲ ናትካ ጉዳያት ክእትወን ክእል ማለት ኣብቲ ናትካ ናይ ኤዱኬሽናል ፕሮግራም ኦልሬዲ ዘለካ ኣብኡ ሃማን ሓንቲ በዓልቲ ንዐን ክህበን ክእል ሃሰን ሽዑ ናይ ሕቶ መልሲ ከምዚ ናይ ኩዝ ሾው ክገብራ ንዓና መንእሰይ ማለት እዩ። ብናተይ ርእይቶ ብጣዕሚ ብጣዕሚ ጽቡቅ ነበረ። ብዙሕ መንእሰይ ሃማን ኣብኡ ኣብቲ ላይፍ መጺኡ መሰምዐ እየን። ስለዚ ንዐን ሽዑ እቲ ናተን ፍልጠት ዓቢ ፕላትፎርም ክህልወን ክእል እዩ። ሕጂ ብዙሕ ሰብ ደፍዐን የለን። ኣብቲ ናተን ዩቲዩብ ቻነል ተኣቲኻ ቁሩብ ሰዓብቲ እየን ዘለወን። ኣብቲ ቲክቶክ ሃማን በቲ ናተን ኳሊቲ ትሪኢኻዮ እቲ ብዙሕ ሰብ ሰምዐን የለን። ንሶም ባዕሎም ፈልጥዎም እቲ ሓቂ። እቲ መብዛሕትኡ ሰብ መስተ፣ ፓርቲ፣ ሳዕስዒት፣ ረቂቅ ክዳን እዩ ክርኢ ደሊ። ከምዚ ሕጂ መፅአን ትምህርቲ ሒዘን ተመፅአን ንሕዋትና ወይ ንሕዋትና ኣወዳት ኣንስቲ ዘይግድስ ብዙሕ ሰብ ኣይሰምዖን እዩ። ተረዲእኩም? ንስና ጽቡቅ ተኸዲነን ንመጻ፣ ከምዚ ረቂቅ ክዳን ለቢሰን ሁና ንወጻ። ስለዚ ንሓግዘን። ሽዑ ኸዓ ኣብ መጨረሻ ኸዓ ደጊምና ሓንቲ ሓፍቲ ንህለት፣ ራኪ ሽማ ብጣዕሚ ጽብቕቲ እያ። ጽብቕቲ ቅርጺ ኣለዋ፣ ጽቡቅ ቅርጺ ኣለዋ። ነብሳ ማለት ናይ ሞዴል ነብሲ ኣለዋ። ሳዕስዒት ፈቱ እያ፣ ግን ከምቲ ሃኒ ኢዮብ ብሳዕስዒት ብርትዕቲ ኣይኮነትን፣ ደሓን እያ። ግን እሳ ጽብቕቲ ስለ ዝኾነ ጽቡቅ ቅርጺ ስለዋ ናይ ነብሲ ኦልራውንደር እያ። ኮምፕሌት፣ ሓንቲ ኮምፕሌት ታለንት እያ እዚኣ። ነዚኣ ሃማን ኣብ ከምዚ ፊልም መደባት ክእትዋ ክእል እዩ ሰብ። ኣላ ሓንቲ ፍልጥቲ ደርፊ ሽማ ረሲዐያ፣ ኣብኡ ሓደ መንእሰይ ደርፍ ኣሎ፣ እሳ ኣብኡ ርእያ ነይራ ሃማን ብጣዕሚ ጽቡቅ። ከምኡ ክቅጽል ኣለዎ ሰብ፣ ነዚ መንእሰይ ክሕልዎ ኣለዎ፣ ክድግፍዎ ኣለዎ። ማለት እሕግዞም እንተኮይና፣ ድግፎም እንተኮይና ቀልጢፎም ክጸድፉ ክእል እዮም። ኣነ ባዕለይ ጸዲፈ ነይረ፣ ኮካኢን፣ መስተ፣ ዓቢ ገረብ፣ ቆጽሊ ኩሉ ርእየ ፈልጦ እየ። ስለዚ ታለንት ኣሎ ተኮይኑ እቲ መንእሰይ ኩሉ። ኩሉ ሳዕ ኩሉ ሰብ እዩ ብኡ ዝዛረብ። ቀልጢፉ እዩ ኣብ ከምዚ ጉዳያት ኣቱ። ሰብ ገንዘብ ዘለዎ ናብኦም ይመጽእ። ዲስኮቴክ ዘለዎም ወይ ናይ ባር ኣለዎም እንተኮይኖም ነዞም ኤርትራውያን ከይዶም ክስሕብዎም እዮም። ሕጂ ንሕና ንዖም ክሕልዎም ናብ ጽቡቕ መደባት ክእትዎም ክፍትን ኣለና። ናብ ጌጋ ኢድ ተመጺኦም ብኡ ኢሎም ክጸድፉ እዮም፣ ክጠፍኡ እዮም። ዳሕራይ ምስ ወድኡ ናብ መሬት ወላ ሓደ ይሕግዞምን እዩ። እቲ ሰብ ሃማ ንዖም ኣይጥምቶምን እዩ። ኣብ ኩሉ ሕጂ እዚ ናይ ኤርትራዊ ጉዳይ ይኹን ኣብ ሙሉእ ዓለም ከምኡ እዩ። ሓደ ስታር ተጸዲፉ ወላ ሓደ መጺኡ የልዕሎን እዩ። ንበይኑ ይተርፍ። ስለዚ ነዞም ናትና ስታርስ ንሓልዎም። ነቲ ምዕባለ ናይ ኤርትራ። ናይ ህለት ንዓኹም ራኪ። ሃይ ኣሕዋተይ፣ ሰላም ዲኹም? ከመይ ኣለኹም? እንታይ ክብለኩም ደልየ ኣለኹ ኣሕዋተይ? ንምንታይ ኢኹም እሲ ትጻረፉኒ ዘለኹም? ንምንታይ ትጻረፉ? ንዓይ ደኣ ኮመንት ርእይቶ ክትቡኒ ኣለኩም እምበር፣ ከምዚ ኣይትግበሪ፣ እዚ ሕማቕ ኣሎ፣ ከምዚ ሕማቕ ኣሎ ደኣ ክትብሉኒ ኣለኩም እምበር፣ ክትጻረፉኒ የብልኩምን። ንምንታይ? ሓፍትኹም እየ ኣነ፣ ንስኹም ኣሕዋተይ፣ ኣነ ሓፍትኹም ማለት እዩ። ከም ሓፍትኹም መጠን ከኣ፣ እዚኣስ ሕማቕ ኣላ፣ ከምዚ ኣይትግበሪ ደኣ ክትብሉኒ ኣለኩም እምበር፣ ፕሮፋይል ናትኩም ዘይኮነ ገይሩ ትጸርፉ ማለት እዩ። ረኣይዎ እሞ ካብ ካልእ ሃገራት እስከ ንምሃር። እሶም ፍቕሪ ይወሃሃቡ፣ ንሕና ኸኣ ጸርፊ ንወሃሃብ ኣለና። ስለዚ ከኣሲ በጃኹም ፍቕሪ ንወሃሃብ፣ ንፋቐር። ስማ፣ ብጣዕሚ እዩ። ኣነ በዛ ጎነይ መቸም ፍቕሪ እየ ዝደሊ። በቃ ምስ ዝኾነ ሰብ ተፈቓቒረ ክኸይድ ኣለኒ እየ በሃሊት እየ ማለት እዩ። ስለዚስ ንከባበር ኣሕዋተይ። ኣይትሓዙለይ እንተ ኣሕሪቐኩም። እወ ኣሕዋተይ፣ ከምቲ ረኣናዮ እሱ እዩ። እዚኦም ሕጂ እዘን ሓሙሽተ ኣምፂልኩም ብናተይ ርእይቶ ብጣዕሚ ጽቡቕ መደባት ዘምፁ ኣብ ዝሓለፈ ግዜ ያ ኣለዉ። ካልኦት ንፉዓት ብዙሓት። ሕጂ እዞም ሓሙሽተ ብጣዕሚ ፍሉጣት እዮም። ንሕና ንፈትን ንዖም ንሕግዞም፣ ክዓብዩ ክብርትዑ ኣብቲ ናቶም ጉዳያት ማለት ኣብቲ ዝተፈላለየ ናቶም ታለንትስ። ብዙሓት ሰብ ብታለንት ካብ ኣምላኽ ይፍጠሩ። ብዙሓት ሰብ ርድኦም እዩ፣ ካልኦት ኣይርድኦምን እዩ። ብዙሕ ሰብ ኣሎ ታለንት ዘለዎ ግን ኣይርድኦን እዩ። ካልእ ታለንት ዘይብሉ ሰብ ብታይ ሽሙ ገይሩ፣ ብስራሕ ገይሩ፣ ብኤፎርት ገይሩ፣ ብፓወር ገይሩ ናብ ቅድሚት ክመጽእ ክእል እዩ። ስለዚ ተሓቢርና ንስራሕ። ኩሉ ኤርትራዊ ኣብዚ ዘለና ኣብ ዲያስፖራ ጥራሕ ናብ ኤርትራ ምጥማት ኣይኮነን፣ ጥራሕ ንእስያስ ምጽራፍ ኣይኮነን፣ ጥራሕ ንህግደፍ ምጽራፍ ኣይኮነን። ንሕና ኤርትራውያን ኣብዚ ዘለና ሃማን ህግደፍ ተኮይንኩም ምሳና ብሓንሳብ ተሓቢርኩም ክሰርሑ ክእል ኣለኩም። ኣነ ከም ውላድ ዲያስፖራ እንታይ የደሊ? ምዕባለ ንኤርትራ ኣብዚ ዘሎ ኣብ ዲያስፖራ ከምኡ ሃቲ ኣብ ኤርትራ ዘሎ። ብዝኾነ ሰላም መዓልቲ፣ ኣብ ካልእ መደብ ኣራኽበና።